سلامتنا تقبلوا فنوير تي في اب مكتسال تركبوا زخبركم تعذبتنا ساعتنا اخيلون لهم سولس 28 مسكرم ساعه 9 تستدالوا زيناتات وشتن وصان حزنا لكم قريبنا لنا كسافت امن مكتسالكم بخبر زعدم ايدن قبر سلاسي فلما كندر استزينا لومي بستقبل مرمراتها سلسة زيقاتات بكورونا فيروس ملكافهم كراغت انكالو حد دمات فانيو من محدار زوا ماكل بتكنولوجي سرعة حبريتا زسلطنهم سوس عبالاتو أمرقو عبدو باوك إحي بحري بحلاون سبورتاون كنا منسيات كايدالو عب هندي متن موتن ملكفتن كوفيد 19 خمزنكي تحبيرو قريخ زمناوين مراقب كنات كاب فرنسا كتشمت كم توعى على تقليتو سمين كوريا فتن استراقاق أصوهر كم زكايد التغاليحو زرزرات زينا حبريتا كاب منستر عنا لومي اب موشبي ماكلات زوا ماكل بستقبرنا لاباراتوري مرمراتات سلسته زيغاتات كاب اسمرا بكورونا فيروس ملكافهم ترغاغيت الله از كم زيلون كلو كورونا فيروس ترخيبو اب زوا ماكل اب هوسبيتال تعقيبو كنكن كغبرلو صنح حدا زيغا حاويو تفانيو بز مسرت تقلل قصري بكورونا فيروس تلخفو زيغاتات كساب لومي 6697 بصيح الله شدشش ميتين إسران جاتن كابزيهم حاويهم زتفانو 4 كلتن بومد زتفليو 26 دما جنا أب هوسبيتالات تعقيبهم زركب يوم منستري عنا 28 مسكرم كلتشحن إسران حدن من محدار زوا ماكل مسنا يسرح مشاركته بمتحببار بمسارتاوي تمرتي تكنولوجي سرعه حبريتا زسلطنهم 34 دق انستيو زركبهم سوسا من سياسه سرحتنياتات لومي 28 مسكرم امريقو زوم بكفلي ستاتستكسن سرعه جيوغرافيا حبريتان ابز تودبه ناي حدا ورح سلطنا زتساتفو كاب ماكلاي بيت صحفتن من محداراتن وزواتاتن زتواصو يوم ابتا اغاطامي حلافي ناي تكفلي اتو تيدروس تخله ابز زسمعو قال اتي سلطنا تكنولوجي كمبيوتر كتتال بقعتن دحنتن مرببات كمبيوتر دحنت سرعات كمبيوترن تقنا كمبيوترن كم زتقلل بمغلاط فلطتهم بمبرخ زغاطمهم قلل زبل صقمات اب مفتاح كم زحجزهم ابريو وكيل تسلط انت دما بزقسمو فلطت درجه بقعتهم كب مبال ابصرحهم اسالطو وحسنتن قصالنتن كفطرو كم زصعرو رغاغيصو ام حداري زوبا ماكل اتوف ساي هايله بغدو سلطنا اب غبري اتيخا مسرح كالون እና ማዕበልካዮ መስከድካኒ ውጤቱ ዝልካዕ ድሕር ምባል ሰልጠንቲን ዝቀሰምዎ ፍልጠት ብግብራዊ ስራሕ ከማዕብልዎን ስሉጥ አገልግሎት ንምርግጋጽ ብትግሃት ክሰርሕሉን ተላቢዩ አብ ዞባ ዶባዊ ቀሕ ባህሪ ብጨንፈር ሃማት ዝተወደበ ባህላውን ስፖርታውን ንጥፈታት ከምኡውን ሰሚናራት ዘጠቃለለ ቅነ መንእሰያት ካብ 25 መስከረም ጀሚሩ አብ ዓሰብ ይካየዳሎ مدبات اللقس دمن ما تتاوي سرحن أكل نايزيك ساب شوعة تقمت زغتل كنا مخانو حلفي هاماته أبتو زوبا أتو عثمان عبد القادر حبيرو اتي علامة بايتا ملوات تمكرو بمفتار منسيات نقحاتو من كل انتنا وبقعاتو من كبن مبال مخانو زحبرة أتو عثمان مشاركة أكلات أبركتوهم كعززو تلابيو ابنو زبا عد غيح بعمل حنساب زوهاب زلو فتنا ممرح مكينة مزلو بزحي تمهارم تفتنتن زي سانس لزيكونا انت وحد اب عمل كل تجيزيه زخونا لكنتات كفتر تحتيتو تمهارو مزوار مكينة نيرينا بزهابو حريتو اب عمل حنساب زلو فتنا اقول ايكون تراي زيكونا عدد اطباو كسراتاتن مرسعن يقبروم سلازلو انت تخايلو اب شدشته ورحي كخون كمون تمهارو كوليجن ابالات حيلتات مكلخالن اب قمت زاتوك خون تلابيوم ممهران تمرتي مزوار مكينة بوغنم قدم حجي فتنتي خمتو اب زبلو على تاب ود ساعات مقياراتنا تغبره تمهارو عددات تدغاغامي لممداتن زي تدلي وطايتاتن كونو مسنحم بمتقاس لو معمت جن اب تستبال علت ممصوم نخلو تمهراين ممهرن عقابي كم زنبره غليصوم
ኣብ ጨንፈር መጓዓዝያ ምድሪ ዞባ ደቡብ ተኸታታሊ ትምህርቲ ምዝዋር መኪና አቶ ተስፋ አለም ረዘነ ኣብ ዝሃቦ ሓበሬታ ንኣገዳስነት ናይቲ ብተፈተንቲ ዝቐረበ ርእይቶ ብምጥቃስ ኣብ ከተማ ዓዲ ቀይሕ ኣብ 2020-2021 ክመሃሩ ካብ ዝተመዝገቡ መጠን ምሕላፍ ኣብ ናይ ቃል ፈተና 87 ሚታዊት ኣብ ናይ መሰናኸልን ከተማን ድማ 90 ሚታዊት ከም ዝነበረ ኣብሪሁ ኣብ ዞባ ዓዲ ቀይሕ ንኻልኣይን ሳልሳይን ፍቃድ ምምራሕ መኪና ዘምህራ ሰለስተ ትካላት ኣለዋ ኣብ ንኡስ ዞባ ሽዕብ ኣብ ዓመተ ትምህርቲ 2019-2020 ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ትሑት ብምንባሩ ንምሕያሉ ኩሎም ኣካላት ውሁድ ፃዕሪ ከካይዱ ፃውዒት ቀሪቦም ብ20 መስከረም ኣብ ዝተኻየደ ገምገማዊ ኣኼባ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ መምህር ሙሳ ኣድም ኣብ ዘቕረቦ ጸብጻብ ተሳታፍነትን ውጽኢትን ተምሃሮ ናይ ዝሓለፈ ዓመት ክነጻጸር እንከሎ ከም ዝነከየ ጠቒሱ ብፍላይ ድማ ተሳታፍነት ደቂ ኣንስትዮ ፍሉይ ቆላሕታ ከም ዘድልዮ ገሊጹ ሰበኽሳ ግማዊ መነባብሮ መርዓት ትሕቲ ዕድመ ትሑት ተገዳስነት ረሕቂ ቦታ ከምኡውን ልኦም ምቁፅጻር ወለዲ ካብቶም ቀንዲ ጠንቅታት ምዃኖም ዘነጸረ መምህር ሙሳ ንምእላዮም ኣብ ዝግበር ጻዕሪ ተራን ኣበርክቶን መላእ ሕብረተሰብ ክብል ጸዊዑ ተሳታፍነትን ብቕዓትን ኣብቲ ዝድለ ደረጃ ንኽበጽሕ ቀጻሊ ጎስጓሳትን ኣስተምህሮታትን ክካየድ ከም ዘድሊ ዝሓበረ ኣመሓዳሪ ንዞባ ሽዕብ ኣቶ ኣቡበከር ኢብራሂም መምህራን ብሓፈሻ ወለድን ኣመሓደርቲ ኣከባብን ከዓ ብፍላይ መሪሕ ተራ ክጻወቱ ኣተሓሳሲቡ ተሳተፍቲ ኣብ ዝሃቦ ርእይቶ ጠንቀቲ እናነከየ ዝመጽእ ዘሎ ተሳታፍነትን ውጽኢትን ብኣጋተለልዩ ንኽፍወስ ብዕቱብ ክስርሓሉ ብምዝኽኻር ኣብቲ ዝካየድ ጻዕሪ ኣበርክቶ ነፍሲ ወከፍ ዜጋ ክዓዝዝ ተላብዮም ኣብ ንኡስ ዞባ ሽዕብ ካብ መባእታ ክሳብ ካልኣይ ደረጃ ዘምህራ 23 ኣብያተ ትምህርቲ ኣለዋ كبرات تعذبتنا دحر زحات صار مسكاغريت اغراو زيناتات كسعبيو سانا صنحو ناب زيناتات وصاي مس نسجر اب هندي اب زحلف 24 ساعات اسات 19 حدش ملكفتي كوفيد 19 كم تمزغبه 179 دما كم زمتو زتقاسه منستر تعنا هاجر از دحري زحلف ورح مغابيت اتزته حته مخانو افليطو እዚ ወታዊ ውጽኢት እዚ ብዝግበር ዘሎ ወፍሪ ክታበትን ተጠሪ ዘሎ ንቕሓት ህዝብን ዝተረኽበ ምዃኑ እቲ ሚኒስትሪ ኣረነፂሩ ህንዲ ብኮሮና ቫይረስ ብኸቢድ በኣሉታ ካብ ዝተጸልዋ ቀንዲ ሰለስተ ሃገራት ምዃና ዝሕብሩ ጸብጻባት ብሰንኪ ጅር ደልታ ኣብ ዝሓለፈ ኣዋርሕ መጠን መልከፍትን ሞትን ብልዑል መጠን ዛይዱ ምጽንሑ ይግለጽ ኣብ ህንዲ ብኮቪድ-19 ናይ ዝተለኽፉ ሰባት ጠቕላላ ቁጽሪ ልዕሊ 33.7 ሚልዮን ናይ ዝሞቱ ድማ ኣስታት 450,000 በፂሕሎ ብደረጃ ዓለም ድማ መጠን መልከፍቲ ልዕሊ 233 ሚልዮን ናይ ዝሞቱ ድማ ልዕሊ 4.7 ሚልዮን ከም ዝበፅሐ ጸብጻባት ይሕብሩ أقدم 24 نفريات فرنسا زوخانا زمناويان نفرت كوينات نمشمات زتسمامعت غريخ بأستات 3 بليون دولار 3 زمناويان مراخب كوينات كاب فرنسا كتشمت كمتوعلت تقاليحو منغست غريخ لوم 28 مسكرم مع بزوصو مغلصي اذا حدش ناي شمته مراخب كوينات سممع اكل نايت اقدمو امونغو كليتين هاغرات زتبصح استراتيجيكاوي وتحدراون ጸጥታውን ሽርክነት ክብል ዝገለጾ ስምምዕ ምዃኑ ሓቢሩ በዚ ድማ ግሪኽ ካብ فرنسا نزن مراخب كوينات تعدق زلا ناي فلما إيروباويت هاجر مخانيام تبصبات زحبرو بريزيدنت فرنسا إيمانويل ماكرون أبزحبو غازيطاو مغلطي مختام ناي تسممع عب رئستي أب موحات ጸጥታ ዝህሉ አብርክቶ ኣብ ስትራቴጂካዊ ርእሰ ምርኮሳን ሓድነትን ኤሮፓ ልዑል ተራ ከም ዘለዎ ኣረዲኡ مختام ناي زوعل نتاب ጉዳይ ቆጵሮስ ምስ ግሪኽ ተተፋኒና ዘላ ቱርኪ ዝያዳ ኣተሓሳሳቢ ከም ዝገብሮ ጸብጻባት ይሕብሩ سمين كوريا لوم 28 مسكرم انتاي مخانو بنصور ناي زي تገልጸ ዝተራቀቀ ኣጽዋር ፈተነ ከም ዘካየደት ማዕከናት ዜና ኣቃሊሐን እዚ ሰሜን ኮርያ ናብ ምብራቃዊ ማያዊ ግዛታ ዘካየደው ተፈተነ ኣብ ውሽጥ ክልተ ሰሙን መበል ካልኣይ ፈተነ ምኻኑ ተሓቢሩ ኣፈኛ ሚኒስትር ምክልኻል ደቡብ ኮርያ ነቲ ተኻይዱ ዝተባሃለ ፈተነ ብምኹናን ምስ ኣሜሪካ ብምትሕባር ንምንጻሩን ዕላማውን ምፍላጥን ኣድላይ መርመራታት ከም ዝካየድ ኣረዲዩ ቀዳማይ ሚኒስትር ጃፓን ዮሺሂደ ሱጋ
በወገኑ እቲ ሰሜን ኮርያ ዘካየዶ ተፈተነ ናይ ባሊስቲካዊ ሚሳይል ክኸውን ዘሎ ተኽእሎ ልዑል ምዃኑ ብምጥቃስ ክኹንኖን ከሎ ንዝኾነ ካብ ሰሜን ኮርያ ክመጽእ ዝኽእል ተጻብኦ ንምምካት ኣሃዱታት ጸጥታ ሃገሩ ካብ ዝኾነ እዋን ንላዕሊ ድልውነቶም ከዕብዩ ጸዊዑ እዚ ፈተነ እዚ ነቲ ኣብ መንጎ ክልቲአን ኮርያታት ኣብ ዝሓለፈ ወርሒ ነሓሰ ዝተበጽሐ ስምምዕን ዲፕሎማስያዊ ገስጋስን በኣሉታ ከይጸልዎ ከም ዘስግእ እቶም ተንተንቲ ይሕብሩ ሰሜን ኮርያ ዝሓለፈ ሰሙን ኣብ ዘውጻእቶ መግለጺ ደቡብ ኮርያን ኣሜሪካን ኣንጻራ ዝኽተልኦ ተጻብኦ ፖሊሲታት ምስ ዘቋርጻ ናብ ናይ ዘተ ጠረጴዛ ክትምለስ ድልውቲ ከም ዝኾነት ምሕባራ ይዝከር ኣብ ደሴታት ካናሪ ናይ እስጳኛ ተኸሲቱ ዘሎ ኖት እሳተ ጎመራ ዝፈጠሮ ዋሕዚ ዝመኸኸ ኣኻውሕ ማለት ላቫ ንገለ መዓልታት ሃዲኡ ክመስል ድሕሪ ምጽናሕ ካብ 26 መስከረም ዳግማይ ክውሕዝ ከም ዝጀመረ ተሓቢሩ ኣብቲ ዕለት እቲ እሳተ ጎመራዊ እምባ ብርቱዕ ዒታት ክኽተፍእ እንከሎ ንኡስ ምንቅጥቃጣት እውን ከም ተኸስተ ሰብ መዝ ሲቪላዊ ድሕነት እስጳኛ ኣረዲኦም እዚ ዳግማይ ዝተበገሰ ኖት ግን ዋሕዚ ላቫን ብዝፈጠሮ ስጋኣት ካብን ናብን እተን ደሴታት ዝካየድ በረራታት ክቋረጽ ተገዲዱ ከም ዝወዓለውን ተገሊጹ በቲ ካብ 19 መስከረም ኣትሒዙ ኣብዘን ኣብ ሰሜናዊ ጫፋት ኣህጉር ኣፍሪቃ ዝርከባ ደሴታት ተኸሲቱ ዘሎ ኖት እሳተ ጎመራ ብውሕዱ 500 መንበረ ኣባይትን ሰፊሕ ሕርሻታትን ከም ዘዓነወ ጸብጻባት ይጠቕሱ ልዕሊ 15 ሚእታዊት ካብ ሕርሻ ባናናትን ደሴታት ብምዕናው ኣብቲ ጽላት ዝተዋፈሩ ኣሽሓት ነበርቲ በኣሉታ ክጽለው ከም ዝኽእሉ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ ኣብ ማእከላይን ሰሜናውን ሸነኽ ታይላንድ ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ዝሰዓበ ዕልቕልቕ ሰብኣውን ዋታውን ጉድኣት ከም ዝወረደ ንሰመዝቲ ሃገር ብምጥቃስ ማዕከናት ዜና ኣፍሊጠን በቲ ባህርያዊ ሓደጋ ብውሕዱ 6 ሰባት ከም ዝሞቱ ዝሓበሩቶም ሰብ መዚ ዳሃዮም ዝጠፍአ ሓያሎ በምህላዎም ቁጽር ሞታት ክዛይድ ከም ዝኽእል ኣሚቶም ኣስታት 60,000 ስድራ ቤታት ብኸቢድ በኣሉታ ከም ተጸልዋ ዝሕብሩ ጸብጻባት ሃገር በቲ ዕልቕልቕ ንዝተኸደኑ መግብን ካልእ መሰረታዊ ጸለባትን ንምቕራብ ጻዕርታት ይካየድ ከም ዘሎ ኣረዲኦም ኣብ ታይላንድ ኣብዚ ወቕቲ ክራማት ዘጋጥም ብርቱዕ ዝናብ ሓደጋታት ዕልቕልቕን ብምስዓብ ዕንወት ክወርድ እዚ ናይ ፈለማ ከም ዘይኮነ ይዝሕበር ቻይና ተእንግዶ ዘላ መበል 13 ኣህግራዊ ኤክስፖ አቪዬሽንን መጓዓዝያ ኣየርን ኣብቲ ጽላት ኣመዝጊባቶን ዘላ ገስጋስ ዘንጸባርቕ ምዃኑ ኪላታት እቲ ዓውዲ ሓቢሮም ኣብቲ ትማል 27 መስከረም ብምርኢት በረራታት ወተሃደራውያን ነፈርቲ ቻይናን ኣብ ካልእ ጽላታት ዝነጥፋ ነፈርትን ዝተኸፍተን ን6 መዓልታት ዝቐጸለን ኣህግራዊ ምርኢት ካብ 40 ሃገራት ዝተዋጽአ ልዕሊ 700 ኩባንያታት ይሳተፋ ከም ዘለዋ ተገሊጹ ኣብዚ ኤክስፖ ነፈርቲ መብዛሕትአን ፍርያት ኩባንያታት ቻይና ዝኾና ልዕሊ 100 ነፈርቲ ንምርኢት ቀሪበን ከም ዘለዋ ተሓቢሩ እዚ ካብ 1996 ዓመታዊ ክካየድ ዝጀመረ ቻይና ተእንግዶ ኣህግራዊ ኤክስፖ ኣብ ሕዳር 2020 ክካየድ እኳ ተወጢኑ እንተነበረ ብሰንኪ ስጋኣት ለበዳ ኮቪድ-19 ንዘይተወሰነ እዋን ተሰጋጊሩ ይጸኒሑ ናይ ሰዓት ዜናዊ መስተናድኡና ንምዝዛም ኣርእስተ ዜና ክንደግም ሎሚ ብዝተገብረ ምርመራታት 3 ዜጋታት ብኮሮና ቫይረስ ምልከፎም ክረጋገጽ እንከሎ ሓደ ድማ ተፋንዩ ምምሕዳር ዞባ ማእከል ብቴክኖሎጂ ስርዓተ ሓበሬታ ዘሰልጠኖም 3 ኣባላቱ ኣመሪቑ ኣብ ደቡባዊ ቀይሕ ባሕሪ ባህላውን ስፖርታውን ቅነ መንእሰያት ይካየድ ኣሎ ኣብ ህንዲ መጠን ሞትን መልከፍትን ኮቪድ-19 ከም ዝነከየ ተሓቢሩ ግርኽ ዘመናውን መራኸብ ኪናት ካብ ፈረንሳ ክትሽምት ከም ተወዓለ ተገሊጹ ሰሜን ኮርያ ፈተነ ዝተራቐቐ ኣጽዋር ከም ዘካየደት ተቃሊሑ ናይ ሰዓት ዜናዊ መስተናድኡና ኣብዚ ተዛዚሙልን ስለምክትታልኩም ነመስግን ብሩኽ ምሸት